ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ድማ ናይ ወትሩ ትምኒትና እዩ። እምበኣር ከምቲ ወትሩ ንኹላትና ዝጠቕመና ኣርእስቲ ሒዝና ከም ንመጽእ፣ ሎሚ ድማ ከምኡ ሒዝና መጺና ኣለና። ክሳብ ፍጻመ መደባትና ድማ ሓቢርኩም ተኸታተሉና ኢኹም። ናይ ሎማዓንቲ ኣርእስትና ኣብዚ ብፍላይ ኣብ ስደት ዘለና ኣዝዩ ብድሆ ኮይንና ዘሎ፣ ኣሲሩ ሒዝና ዘሎ ሓገዝ ናይ ስድራ ቤት ኢና ብዛዕባኡ ዕሙቕ ኢልና ክንዘራረብ ኢና። ብፍላይ ጆርጅ፣ ካብ ተመክሮኻ ነዊሕ ኣብ ስደት ስለ ዝገበርካ፣ ንስኻ ካብቲ ዘለካ ፍልጠት እውን ክተካፍለና ስለ ዝደለኹ እየ። ስድራ ምሕጋዝን ጠንቂ ናይ ሓዳርን ሲ ሓደ ዶ ኸውን ኢልካ ትሓስብ? እስከ ብዛዕባ ንእሽተይ ኣብርህ ክተብለለይ ምደለኹ ነይረ። ያ፣ ከመይ ቀኒኹም፣ ከመይ ትኾኑ ክብለኩም ይደሊ። ኣነ እውን ቲቲ ቁሩብ ጠፊኣ ነይራ፣ ለንቀነ ክትመጽእ ሓቲትኩምኒ፣ ብሓደ መጺና ኣለና። እቲ ሒዛቶ መጺኣ ዘላ ኣርእስቲ ድማ ኣዝዩ ዓቢ፣ ንኹልና ድማ ዝጸሉ ኣርእስቲ እዩ። መቸም ሓደ ካብቲ ኣብ ስደት ብተደጋጋሚ ንህይወትና ዝትንክፍ እንተሎ፣ ንስድራ ቤት፣ ንቤተሰብ፣ ንኣሕዋት ምሕጋዝ እዩ። ኣብ ስደት ዘሎ፣ ብፍላይ ካብ ምዕቡል ዓለም ዘሎ፣ እዚ ነገር እዚ ዘይትንክፎ ኣሎ ኢለ ኣይግምትን ኣነ፣ ካብ ናተይ ተመክሮ ማለት እዩ። ስለዚ ንኹልና ዝትንክፍ ክሳብ ዝኾነ ድማ ኣብቲ ንነብሮ ህይወት ዓቢ ቦታን ዓቢ ጽልዋን ዘለዎ ነገር ምዃኑ ንፈልጥ ኢና። ሕጂ ንሕና ሶሻል፣ ኣብ እቲ ኮሚኒቲ ናትና፣ እቲ ሕብረተሰብ ናትና ኣዝዩ ኣብ ሶሻል ብሓደ ናይ ምንባር ባህሊ ዘለዎ ሕብረተሰብ ኢና መጺና። እዚ ሓቦኻ፣ ሓትኖኻ፣ ደቂ ሓትኖኻ፣ ደቂ ኣኮኻ፣ እቲ ሊስታ ብዙሕ እዩ። ምስ ከምኡ ድማ ኣብ ስድራ ቤታትና ከዓ ብዙሕ ስድራ ቤት እዩ ዘለና። ስለዚ እቲ ፋሚሊ ናትና እውን ዓቢ እዩ። ኦኬ፣ ሶ ካብኡ ዝጅምር እቲ ሓበራዊ ህይወት ካብ ምህላው ገለ ስለ ዝጅምር፣ ቤተሰብ ናትካ፣ ቤተሰብ ናታ ብዙሓት እዮም ኩሉ ግዜ። ሕጂ እቲ ኩነታት ኣብ ዓድና ዘሎ ከዓ መሊሱ ነቲ ነገር ከዓ የጋድዶ ማለት እዩ። ኣብ ዓድና ንነዊሕ ዝቐጸለ ጸገም ኣለና ራይት ናው። ስለዚ ፖለቲካዊ ጸገም ኣሎ፣ ቁጠባዊ ጸገም ኣሎ፣ ኩሉ መዳያዊ ጸገማት ኣለና። Which means ነቲ ሰብ ዝደፍኦ ሓይሊ፣ ነቲ ኩነታት ዋላ ክጻወር ተደለየ፣ ልዕሊ ዓቕሙ ኮይንዎ ዝወጽእ ሰብ ኣሎ። ስለዚ መጀመርያ ኣይትውጻእ፣ ኣይትምጻእ፣ ከምዚ ትኹን ክትብል ኣይትኽእልን ኢኻ። እቲ ኩነታት ዘሎ ኩልና ጽቡቕ ጌርና ስለ ንፈልጦ፣ ከምኡ ኢልካ ክትዛረበሉ ትኽእል ኣይኮነን። ሰባት ብዙሕ ጸገማት ኣጋጢምዎም፣ ሽግራት ኣጋጢምዎም ክስደዱ ይኽእሉ እዮም። ልክዕ ከም እንስሳታት ማለት እዩ። እንስሳታት ከማን እቲ ኩነታት ተበዲህዎም ይስደዱ እዮም። ንሕና ክፋል ናይ እንስሳታት ስለ ዝኾንና ሰባት እውን ነገራት ኣብታ ዘለናዮ ቦታ እንተዘይመቺእና ኣብ ካልእ ደሓን ይኸውን እዩ ዝበልናዮ ንኸይድ። እቲ ካልእ ደሓን እዩ ዝበልናዮ እውን ንባዕሉ ብድሆታት ስለ ዘለዎ ግን እቲ ሓገዝ ኣብኡ ዝመጽእ። ጭዋ ባህሊ ኣለና። ንዝደኸመ፣ ንዝተሸገረ ቤተሰብና ገለ ንሕግዝ ኢና። ከማና ዝሕግዝ ዘሎ እውን ኣሎ ኢለ ኣይዛረብን እየ። እዚ ኩሉ ደገ ዘሎ ሕብረተሰብ ተሪኢኻዮ፣ ሓዉ ወይ ሓፍቱ ወይ ቤተሰቡ ከይሓገዞ ዝበጽሐ ኣዝዩ ውሑድ እዩ ክንብል ንኽእል። ከማና ካልኦት ሕብረተሰባት የለውን ማለት ኣይኮነን። ኣብ ጎረባብትና ጥራይ ብዙሓት እዮም ዘለዉ። እቲ ጸገማት ምናልባት ክንዲ ናትና እኳ እንተዘይኮነ ግን ንሳቶም እውን ጸገማት ኣለዎም እዩ። እቲ ባህሊ ግን ይድርተካ እዩ። ከምዚ ናትና ባህሊ ተለካ፣ ወዲ ሓቦኻ፣ ሓውኻ፣ ሓፍትኻ 20,000፣ 10,000፣ 5,000፣ 3,000፣ 2,000 ኣማኢት በብዓቕሙ ንኽገብረልካ ትሓትት፣ ትጽበ፣ ትኹሪ ከማን ዘይተገበረልካ። ኣብ ካልእ ግን ከምኡ የለን። እንታይ ስለ ዘሕለፍካሉ ኢኻ ክትሓቶ ማለት እዩ። ዋላ እቶም ከባቢና ዘሎ ሃገራት ተሪኢኻዮ እውን እዚ ነገራት እዚ ዳርጋ ኣዝዩ ሱር ዝሰደደ ኣይኮነን። So ባህሊ ኣለና፣ ተዓባብያ ኣለና፣ ከምኡ ድማ ብድሆታት ኣለና። ገንዘብካ መንጢስካ ካብ ገረብ ተምጽኦ ኣይኮነን። ንፈልጦ ኢና ኣብዚ ምዕቡል ዓለም ዘለና። ኣብቲ መጀመርያ ክትመጽእ ከለኻ እቲ ገንዘብ ብዙሕ መስለካ፣ ግን 10 ዓመት ክትገብር ምስ ጀመርካ ትርእዮ ኢኻ እቲ ህይወት። ምቅያር የብሉን። The same ህይወት ኢኻ ትነብር። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደልዩም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much. So ዝበዝሐ ሰብ ማለት እየ። So እዚ ከም ምዃኑ መጠን ሕጂ ሓንቲ ስቴፕ ክንውስኸላ ኢና። ሓዳር ወስኸሉ። ተቐደም ሓደ ሰብ ኢኻ ነርካ፣ ሰብ ትሕግዝ ትፍትን ነርካ ኢኻ። ሕጂ ናትካ ስድራ ኣለካ፣ ዝፅበዩኻ ቆልዑ ኣለውኻ፣ መፃኢ ዘለዎም፣ መፃኢ ኣባኻ ዝፅበዩ ስድራ ኣለውኻ። ሰበይትኻ ኣላ፣ ንሳ እውን ካብ ዓዲ እንተኾይና ስድራ ቤታ ኣለዉ፣ ስድራ ቤትካ ኣለዉ። ሓደ ሓደ ግዜ ድማ ሓደ ሰብ ክኸውን ይኽእል እዩ ኣብታ ገዛ ዝሰርሕ። ብመንፅሩ ክሳብ ክንደይ ፀቕጢ ክፈጥር ከም ዝኽእል ተደመሮ ኣብ ልዕሊኣ ድማ ውስኽ ኣቢልና ሶሻል ዝበሃል ኣሎ፣ ቤነፊትስ ኣሎ። ስለዚ እቲ ገንዘብ ተዘይኣኺልካ ነቲ ቀደም ኣብ ዓድና ክልተ ሰባት ብሓደ ተኣትዮም ብስሪኦም እያ እታ ህይወት። ተፋትዮም ድዮም፣ ተፋቒሮም ድዮም፣ ተባኢሶም ድዮም፣ ተጨቓጪቖም፣ እታ ህይወት ንዖም እያ ትምልከት። ሎሚ ግን እንተዘይጥዒሙካ ክትሃድመሉ ትኽእል መህደምስ ኣሎ እዩ ኣብ ብዙሕ ሃገራት። እዚ መህደሚ ድማ ነፍሱ ዝኸኣለ ፀቕጢ እዩ ዝገብር ምስቲ ናይ ትፅቢታት ካብ ስድራ ቤት ዘሎ ሪና። ስለዚ ኩሉ እዚ ኣርእስታት ተወሲድና ገፊሕ ኣርእስቲ ኢና ክንትንክፍ ማለት እዩ። ዓቢ ፅልዋ ካብ መዓልቲ ናብ መዓልቲ ኣብ ሓዳራትና ይኹን ኣብ ህይወትና ድማ ዓቢ ተራ ዘለዎ ነጥቢ እውን እዩ። ስለዚ ነቲ ክፅበያ እየ እንታይ ዓይነት ሕቶ ኣለዋ። I hope እቲ መሰረታዊ ሓበሬታ ግን ሂባ ክኸውን ተስፋ እገብር። ያ፣ ብርግፅ ፅቡቅ ጌርካ ክትገልፆ ፀኒሕካ። ኣነ እንታይ እምበልኩ፣ ገለ ካብ ኣነ ካብቲ ተጠቀምኩሉ ማለት እዩ፣ ቅድሚ ኣብ ሓዳር ምእታውካ ወይ ቅድሚ ኣብ ውላድ ምእታውካ እቲ ናይ ስድራኻ ብፍላይ ዕብይ ዕብይ ዝበለ ፕላናት ክህልወካ ክእል እዩ፣ ንስድራኻ ክትገብረሎም እትኽእል። ኣብኡ ከይኣተኻ እንከለኻ፣ ውላድ ከይወለድካ እንከለኻ እንድሕር ገለ ነገር እንድሕር ኣቃሊልካዮ፣ ኣብ ሓዳር ምስ ኣተኻ ነገራት ይቐሉልካ እዮም። ኣነ ካብቲ ሓንቲ ነገር ዝገበርኮ፣ ወላ ካብቲ ብዙሕ ብምሉእ እኳ ተዘይገበርኮ፣ ገለገለ ነጥብታት እተን ዓበይቲ ዝነበራ ኣሸገርቲ ዝነበራ ነገራት ገይረ ኣብ ሓዳር ኣትየ ክብል ይኽእል። ንፍዕቲ ኮይነ ወይ ገለ ኣይኮንኩን፣ ግን ከም ገለስ ክኣቱ እንከለኹ ንኤሮጳ ክመፅእ ከለኹስ ኣብ ሓንጎለይ ይመፀኒ ነይሩ። ሓፍተይስ ገና ወረቐት ከይወሰድኩ እያ 2015 መፅያ። ካብቲ ንሳ ድመፀትሉ ዝነበረ ብድሆታት እዩ ሽዑ ክሓስብ ጀሚረ። እዚ ነገር እዚ ከቋርፅ ኣለዎ፣ ክተርፍ ኣለዎ። ዋላ ተሪኢኻዮ እቲ ናይ ስድራኻ ነገርሲ ናይ ሓዳርካ እሞ ንግደፎ፣ ነቶም ቆልዑ ንዘርኣሎም ዘለና ናይ ሽግር ነገራት ኢና ንዘርኣሎም ዘለና። እዚ ኣዝዩ ክሕሰበሉ ዘለዎ ነገር ኮይኑ እዩ ዝስምዓኒ። ፅቡቅ ጌርካ እውን ክትገልፆ ፀኒሕካ። እምበኣር እስኻ ኦኬ፣ ነዊሕ ዓመታት ጌርካ ኣለኻ፣ 13 ዓመት ጌርካ ኣለኻ ኣብ ስደት፣ ኣብ ኤሮጳ ስፔሻሊ ማለት እዩ። ብዙሕ ትጥቀሙሉ ዓይነት ፕላናት ክህልወኩም ይኽእል እዩ፣ ምስ ኣሕዋትካ ድዩ ንስድራኹም ትገብርዎ ነገራት ገለ ማለት እዩ። ሕጂ ሓበራዊ ዶ ንስድራ ክትሕግዝ ይሓይሽ ወይስ ነናትካ ስድራ ክትሕግዝ? ሕጂ ነናትካ ስድራ ክብል ንስድራይ ክተጓንዮም ወይ ንስድራኻ ከጓንዮም ማለት ኣይኮነን። ስድራይ ስድራኻ እዮም፣ ስድራኻ ከዓ ስድራ እዮም፣ ክልቲኦም ሓደ እዮም። ግን ከመይ ክንሕግዝ ይሓይሽ ትብል? ሓበራዊ ሓገዝ ዶ ይሓይሽ ወይስ ነናትካ ስድራ ክትሕግዝ? እዚኣ ቁሩብ ኣብርህ ተተብለለይ ኣስፋሕ ኣቢልካ እውን ትገልፀለይ ፅቡቅ ነይሩ፣ ንኩላትና እውን ክምህረና ስለ ዝኽእል ማለት እዩ። ያ፣ ብሓፈሻ እዚ ሎሚ ንገብሮ ዘለና ካብ ተመክሮና እውን ኢና ነካፍል ዘለና። ብፍላይ ኣነ ድማ ከም ዝበለቶ ሓያለ ዓመታት እውን ገይረ ስለ ዘለኹ ኣብ ስደት ካብቲ ዝሓለፍክዎ እውን ክነግረኩም እየ፣ ዘይሰራሐልናን ዝሰርሐን እውን ዝረኣኽዎ ማለት እዩ። So መጀመርያ እቲ ምሕጋዝ ከም ዘሎ ክንወስዶ ዘለና፣ እቲ ጭዋ ባህልና ክቕፅል ክኽእል ኣለዎ። ንዝተሸገረ ንዝደልዩ ስድራ ቤታትና፣ የዕሩኽትና፣ ደቂ ገዛውትና ድዩ ገለ ደቂ ዓድና ድዩ ንሕግዞ፣ እሱ ፅቡቕ እዩ፣ ክንገብሮ ኣለና። እዚ ክቕፅል ዘለዎ እዩ። ገለ ካብቲ ከኹርዓና ዝግባእ ክፋል ናይ ባህልና እዩ። ንበይንኻ ጥራይ ክጥዕመካ ምሕሳብ፣ እዚ ኣብዚ ምዕቡል ዓለም ዘሎ ዌስተርን ካልቸር ኢንዲቪጁዋሊዝም እዩ ዝበሃል። ንዓይ ጥራይ ይጥዓመኒ፣ ናተይ ጥራይ፣ ሚ ሚ ሚ ሚ ጥራይ ዝብል ማለት እዩ። ንሕና ግን ኣስ፣ ንሕና፣ ንሕና ዝብል፣ ኣነ ጥራይ ዘይኮነስ ንሕና ዝብል ቃል ኣለና። እዚ ከዓ ፅቡቕ እዩ። ክንኮርዓሉን ክንሰርሓሉን ዘለና እዩ ኮይኑ ዝስምዓኒ። So ኣብ ምሕጋዝ ክመፅእ ከሎ መጀመርያ ከምዛ ቲቲ ዝበለቶ ዝገበረቶ እውን ሓቂ ሓይሽ፣ ቅድሚ ብሓደ ህይወት ምጅማርና ኣገደስቲ ብድሆታት ናይ ህይወታ ባዕላ ኣድረስ ጌራቶም ወይ ከዓ ዘድሊ መዕለቢ ጌራትሎ። እዚ ሕጂ እንታይ ይገብረካ? ንሳ እውን ተቐያይማ ሕማቕ ኣይስምዓን እዩ። ኣብ ሲንግል ከለኻ፣ በይንኻ ከለኻ፣ እቶም ሓላፍነታት ንዓኻ ዝፅበዩ በይንኻ ግበሮ። እንታይ ገበረካ እቲ መፃምድትኻ? እንታይ ገበረትካ እታ መፃምድትኻ? ኣብ ሽግር ትእትዋ። ንሓዳር ክትመፅእ ከለኻስ ክልቴኻ ነቲ ሓዳር ክትዕቢ እምበር ነቲ ሓዳር ከተዳኽም ኢልካ ሓዳር ክትምስርቶ የብልካ። ሓደ ወዲ 6 ዓመት 8 ዓመት ሰሪሑ ስለ ዝፀንሐ መፂእኺ ንስኺ ናብኡ ነቲ ገንዘቡ ወሲድኪ ስድራኽን ቤተሰብክን ከተብሉ እንድሕር ትሓቲ ኣለኺ፣ ትጠቕምዮ ዲኺ ዘለኺ ትጎድዮ? እዚኣ ክንፈልጥ ኣለና። እቲ ወዲ እውን ከምኡ። ናብኣ መጺኻ ሓቢርካ ንኽትዓቢ እምበር ሓቢርካ ንኽትድቆስ ኣይኮንካን ሓዳር ትገብር። And this is one of the reasons ነቲ ሓዳራትና ዕጋበት ዘይህልዎ ዝገብሮ። በይኑ ከሎ እቲ መንእሰይ ጽቡቕ ክግስግስ ጸኒሑ ሓዳር ምስ ገበረ ክድቆስ ይጅምር። በንጻሩ ግን እቲ ሓዳር እንታይ ይገብረካ ዝግባእ? ከዕብየካ እዩ ዝግባእ። እንታይ ትብል ዘረባ ቀደም ንእሽተይ ከለኹ ድራኳ ናይ ሂንዲ ፊልም ነይራ። ሓደ ኣቦ ንወዱ ሲ ብዛዕባ ሓዳር ይምህሮ ነይሩ። ሕጂ ንእሽተይ ከሎ ከመርዕዎ ደልዩ ሲ፣ ስለምንታይ ትህውኸኒ ኣለኻ ኣታ ኣቦ? ኣነስ ክጸንሕ ዶ ይሕሸኒ ኢልዎ። መርዓ ማለት እኮ ካልእ ኣይኮነን ኢልዎ። ሓጎስካ ብዕጽፊ ሓዘንካ ብፍርቂ ኢልዎ። እንታይ ማለት እዩ? እቲ ክትሕጎስ ከለኻ መተሓጉስቲ ኣለካ፣ ዝሰሓቕ ኣለካ፣ ንክትሕጎስ ምኽንያት ዝኾነካ ሰብ ኣለካ። ሽግር ከጋጥመካ ከሎ ግን ፍርቂ ሽግርካ ዝወስደልካ ሰብ ኣሎ። ስለዚ ንሓጎስካ ዳብል ንሽግርካ ፍርቂ ዝገብረልካ ሰብ ማለት እኮ ኢሉ። እዚ እንድሕር ኮይኑ ሓዳር ጽቡቕ እዩ። በንጻሩ ግን ኣብ ብዙሕ ግዜ እዩ ዘሎ። ሓጎስካ ፍርቂ ይጎድል፣ እቲ ሽግርካ ዳብል ይኸውን። This is the problem ኣብዚ ናትና ማለት እዩ። So ነዚ ክንቅይር ተኮይንና መሰረታዊ ኣካይዳ ናትና ክስተኻኸል ክኽእል ኣለዎ። እቲ ናትና ክንገብሮ ንኽእል ዘበለ መጀመርያ ንኽፈቶ። ኦኬ፣ ሕጂ እንታይ ክትብሉ ኢኹም? ብሓደ መጺእና እንተኾነ ኸ? መዓት ስድራ ቤታት ኣለዉ ብሓደ ዝመጹ። ወይ ድማ እቲ ወዲ ኣብዚ ኣሎ ካብ ኣፍሪቃ ትመጽእ እታ ጓል። እቶም ገያ ትመጽእ ዘላ ካብ ስድራ ሓንቲ ንሳ ክትከውን ትኽእል እያ። እዚ ዝፈጥሮ ጸገማት ቀሊል ኣይኮነን። ብቐሊሉ ማለት እዩ። ኣብታ ምስታ ሕቶ ናይቲ ትምልስ ኢልና ግን ብኸመይ እንተገጠምናዮ ይሓይሽ ንዝብል ግን ኣነ ካብ ናተይ ርድኢት ሓደ ኮይንካ ክልተ ኣይክወንን እዩ። ሓዳር ክንገብር ኢና፣ ፍቕሪ ክንገብር ኢና፣ ናብራ ክንገብር ኢና እንድሕር ንብል ኣላ ኮይንና፣ then we have to be እቲ ንሓስቦ ዘለና ከዓ ብተግባር ክኸውን ኣሎ። እዚኣ ገዛ ክንድዚ ኣታዊ ኣለዋ። ኦኬ? እዛ ሓዳር ሓንቲ ኣካል እያ፣ ሓንቲ ቲም እያ። So ካብ ክልቴኻ ድዩ ድመጽእ፣ በይንኻ ድዩ ደምጽኦ፣ እዚ እቲ ኣታዊ ናይዛ ገዛ ንብል። So እዘን ገንዘብ እዚኣተን ብኸመይ ከነመሓድረን ንኽእል እንድሕር ኢልካ ብግልጺ ተዘራሪብካ ጽቡቕ እዩ። እዚ ንኽትገብር ግን ምትእምማን ዘለዎ ሓዳር ምስ ዝህሉ ጥራይ እዩ። ሓደ ሓደ ግዜ እትሰምዖ ነገራት እንተሎ ሰባት ዝዓበየ ጸገም ምትእምማን ጸገም ዘለዎም ኣብ ገዝኦም እዮም። ሓደ ሓደ ግዜ ኣብቲ ሓዳር ከለዉ ካብቲ ንሓዳሮም ንስድርኦም ዝግደስዎ ክበዝሕ ከሎ እቲ ትርጉም ናይ ሓዳር እውን ይጠፍኣካ። እንድሕሪ ስድራኻ ዝያዳ እቲ ዘለኻዮ ሓዳር ዘገድሰካ ኮይኑ እንታይ ክትገብር ሓዳር ጌርካ ኣለኻ? ሰብ ስለ ዝገበሮ ስለ ዝነገረካ ወይስ ንዓኻ ስለ ዘድልየካ? እንድሕሪ ኣመና ናይ ስድራኻ ጉዳይ ጥራይ ዘገድሰካ ኮይኑ እቲ ናትካ ሓዳር እቲ ትምስርቶ ዘለኻ ህይወት ዘየገድሰካ እንተኮይኑ ጽናሕ። Don't do that። ምክንያቱ ብባእስን ጸገማትን we have to be very honest ኣብዚ ሓቂ ክንዛረብ ተኮይና ብሰንኪ እዚ ምቅትታልን ባእስን እውን ኣሎ እዩ። ኣብ ዓለም እቲ ዝሓየለ ሓያል ነገር እንተሎ ድሕሪ ኣምላኽ ገንዘብ እዩ። Money has such a power። ስለዚ ኣብ ገንዘብ ክመጽእ ከሎ ሰብ ክከሓሓት ከም ዝኽእል፣ ክቃተል ከም ዝኽእል፣ ክሰራረቕ ከም ዝኽእል፣ ብዙሕ ነገር ከጋጥም ዝኽእል ብሰንኪ ገንዘብ ምዃኑ ንፈልጥ ኣለና። ስእልካ ገንዘብ ገለመለ ገለ ምባል ኣይኮነን። So ክሳብ ክንድኡ ዝኾነ ድማ ዘድልዮ ጥንቃቐን ፍልጠትን የድልዮ ማለት እዩ። So እታ ሓዳር ዝያዳ ንኽትዕወት ተኾይና ከም ቲም ፋንክሽን ከም ሓንቲ ጋንታ ክትሰርሕ ክትክእል ኣለዋ። እዚአን እየን እተን ኣታዊ ናትና። ብግልፂ ትራንስፓረንት ኮይንካ እዚአን እየን እተን ኣታዊ ናትና ካብ ኩሉ መዳይ ዝመፃ ማለት እዩ። ኦኬ፣ ሕጂ ብኸመይ ንንበር? ቀዳማይ ሓዳር እንድሕር ኣለካ ኮይኑ ንሰብ ሓዳር ኢና ንዛረብ ዘለና። እቲ ሓዳር እያ ቀዳምነት ዝወሃባ። ባጀት የድልያ። እዛ ሓዳር እዚኣ ክንደይ ባጀት የድልያ ንኽትነብር? ናይ ገዛ ቅራያ ድዩ፣ ናይ ገለመልያ ድዩ፣ ናይ ገለመልያ ቀጥታ ብንጹር ክፍለጥ ክኽእል ኣለዎ። እዚ ስእልካ ብሃሰሰ ለባም ዘይኮነ እዛ ቪድዮ እዚኣ ካብ ቅንያት ሓድሽ ዓመት ኢና ንገብራ ዘለና። ስለዚ 2022 2022 እዚ ሓሳብ እዚ ሒዝና እንተኸይድና ጽቡቕ ዝኾነ ህይወት ክህልወና ይኽእል ኢለ እየ ዝኣምን። So ነቲ ገንዘብካ ኣብ ሓደ ባስኬት ግበሮ። ብሓደ ክንነብር ትብል ተኮይንካ ወይ ካብ ብኸምኡ በበይንኻ ኮይንካ እውን ክንበር ይኽእል እዩ። ቀሊል እዩ። እዚ ኩሉ ይከኣል እዩ። ርድኢት ጥራይ ዘድልየካ። So ብሓደ እንተ ትነብር ኣለኻ ኣብ ሓደ ባስኬት ትገብራ። So እዚአን ወፃኢታትና እየን። ካብተን ኣታዊታትና እዝን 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 ወፃኢና እዩ። ፋይን። ድሕሪኡ ንኽዳን ድዩ ንገለመለኻ ንበይኑ ትገብር። ንኽዳንና ንስድራና ንደቅና ክንድዚ ባጀት ኣለዋ ንብል ማለት እዩ። ቀፂልካ ናይ ሻሂኻ ድማ ንሳ ናይ ሻሂያ ንስኻ ናይ ሻሂኻ። ምክንያቱ ኩሉ ተተሓዋዊሱ ፀገም እዩ ዝፈጥር። ሓላፍነት እውን ኣይህብን እዩ ነቲ ሰብ። ነፍሲ ወከፍ ሰብ ፖኬት ማኒ ናቱ ድማ ይሕዝ። ምክንያቱ ሰብኣይ ጥራይ ክኸይድ ኣይክእልን፣ እታ ሰበይትኻ ጥራይ ክትከይድ ኣይትኽእልን። ንሻሂኻ ኢልካ ዘውፀኻዮ ገንዘብ እውን ክህልወካ ኣለዎ። ንሻሂኻ ኢልካ ካብቲ ናይ ኣስቤዛ ክወሰድ የብሉ። ከምኣ ድማ ንስድራና ትብል ቆፎኻ ክትህልወካ ኣለዋ። እታ ናይ ስድራና ትብል ቆፎ 200 ድያ፣ 100 ድያ፣ 300 ድያ ተውርዳ ማለት እዩ። ሕጂ ኣብታ ናይ ስድራና ንብላ ክልተ ስድራ እዮም ሕጂ እሶም፣ ሓደ ስድራ ኣይኮኑን። ከከም ምዕሩይነት ክህልወካ ኣሎ። እቲ ክንብል ከለና ንኣብነት ኣነ ንቲትን ክንሪኦ ከለና ኣነ ምስ ኣርባዕተ ኣሕዋተይ፣ ኣርባዕተ ኣሕዋተይ ኣለዋ ኣብ ደገ። ኦኬ? ንሳ ድማ ንሳን ሓፍታን ኣለዋ ማለት እዩ። ሶ ማዕረ ክንበሃል ከለና ንስኺ 100 ስድድ ኣነ 100 ዝሰድድ እየ ማለት ኣይኮነን። ኣነ ምስ ኣሕዋተይ ተማኺረ ንስድራይ ክንደይ ይኸይድ ክንዘራረብ ከለና ናተይ ብፅሒት ከ ክንደይ እያ ካብታ ስድራ ናተይ ማለት እዩ። ክንደይ ስድራ ከለውኒ ንኣብነት ኣነ ኣብ ገዛና ኣደይ ጥራይ እንተላ ኮይና ቲቲ ግን ሽዱሽተ ርእሶም እንተኮይኖም ማዕረ ኢና ንሰድድ ኣይትብልን ኢኻ። ፍትሓውያን ክንከውን ኣለና ኣብዚ። ምክንያቱ ኣነ ክንደይ ስድራ ኣለዎ እቲ ኣብ ገዛ እንታይ እዮም ዝሕገዙ ዘለዉ? እታ ናይ ቲቲ ስድራ ኸ ክንደይ ስድራ እዮም? ኣብ ከመይ ኩነታት ኣለዉ? ንኣብነት ገዛና ኣብ ገዝኦም ዝቕመጡ እንተኮይኖም ገዛ ክራዮም ካልኩሌት ገብሮም ኣለኒ። እንዳ ቲቲ ግን ኣብ ገዛ ክራይ እንተለዉ ገዛ ክራይ እውን ገንዘብ እዩ ዘድልዮ። ስለዚ እቲ ህይወት ናቶም ካልኩሌት ግበሮ እሞ ርትዓውያን ክንከውን ክንክእል ኣለና። ክንድዚ ንዕኦም ክንድዚ ንዓና። እዚ ሕጂ ተመክሮ ኣንውሕ ከብላ እዚኣ ንኣብነት ኣነ ምስ ኣሕዋተይ ካብ ቀደም ዳርጋ 10 ዓመት ጌርና ኣለና ንጥቀመላ ዝነበርና ክሳብ ሎሚ ድማ ሓንቲ መዓልቲ እውን ተደፋፊርና ክንደፋፈርስ ሓሲብና ከማን ኣይንፈልጥን ኢና። ንኸጋነን ኢለ ኣይኮንኩን። ኩሉ ግዜ ግን ብሕጊ ስለ ንኸይድ ኢና እንታይ ንገብር? ነፍሲ ወከፍ ሰብ እታ ስድራ ማዕረ እያ ትምልከቶ። እዚኣ ክሊር እያ ንዓና። ብስለት እውን ኣለና ንኣሽቱ ስለ ዘይኮንና። ሶ ካልኣይ ድማ ኩልና ኣበርክቶ ጌርና ሓንቲ ቆፎ ኣላትና ናይ ስድራና። ነፍሲ ወከፍ ሰብ በብዓቕሙ የበርክት ኣላ። ምክንያቱ ኩሉ ሰብ ሓደ ኣታዊ የብሉ። ስለዚ ከከም ኣታዊኻን ከከም ሓይልኻን ኣሕዋት ኢኻ፣ ኣይትገዳዳዕን ኢኻ። ትገብረላ ኣብ ሓደ ቦታ ይቕመጥ እዚ ገንዘብ እዚ ንስድራኻ ድማ ይኸይድ ማለት እዩ። ካብ ሓንቲ ቦታ ይኸይድ። ስለዚ ሓወይ ንዓይ ተገምጢሉ መፂኡ ንዓይ ክሓተኒ ይክእልኒ ወይ ወዲ ሓፍተይ ክሓተኒ ይክእልኒ። ከም ሓንቲ ቲም ኢና ፋንክሽን ንገብር ንሕና። እታ ሕቶ ትመፅእ ኣብ ጣውላ ትኣቱ። ክስቶ ከምዚ ኢሉ ኣሎ፣ ሓደ ሰብ ከምዚ መፂኡ ኣሎ፣ ከምዚ ናይ ስድራ ፀገም ኣሎ፣ እንዳ ቤተሰብ ከም ፀገም ኣሎ፣ እንታይ ንግበር? ሶ ካብታ ቆፎ ናትና ትኸይድ ተኮይና ኦኬ፣ ተዘይለ ተወሳኺ ነዋፅ፣ ብከምዚ ኸ ንሕግዝ። ሶ እቲ ናይ ባጀት ሕቶ ኣገዳሲ እዩ። ከም ስድራ ምስ ኣሕዋትካ ምስ ቤተሰብካ እትገብሮ ነገር ከምኡ ክኸውን ከሎ፣ ከምኡ ድማ ኣብታ ሓዳርካ ድማ ልክዕ ብባጀት ትኸይድ ተኮይንካ ክትገዳዳዕ ኣይትኽእልን ኢኻ። ናበይ ትኸይድ ባጀት ክበሃል ከሎ ኸ ገንዘብካ ኣበይ ይኸይድ ከም ዘሎ ምፍላጥ ጥራይ፣ ካልእ ዕላማ የብሉ። ስለዚ ኩሉ እቲ ገንዘብካ ንመጻኢኻ ዝኸውን፣ ንስድራኻ ዝኸውን፣ ዘንብረካ፣ ንኽዳንካ፣ ንሻሂኻ፣ ኩሉ ፈላሊኻ እንተነጊርካዮ ከቢድ እዩ። ሚልዮናት ዘእቲ ሰብ የብልናን። ውሑድ ገንዘብ እዩ ዘለና፣ ንክትመቓቕሎ ከቢድ ኣይኮነን። ስቤዛ ክንደይ የድልየካ፣ ገዛ ክራይ ክንደይ የድልየካ፣ እዚ ኩሉ ፈሊጥካ እንተኸይድካ ጽቡቕ ይኾነካ። ነዋሕ መልሲ ሂበኩም ኣለኹ፣ ግን እንድሕር ተረዲእኩም ክትገብርዋ ጀሚርኩም really it can be helpful። እዚኣ ክብለኩም ይደሊ ኣነ ካብ ናተይ ተመክሮ። ያ፣ ኣዝያ ጠቓሚት፣ ብፍላይ እዛ ናትኩም ኣነ ፈትዋ እየ ሓቂ ዘረባ። ኣነ ካብቲ ብዙሕ ግዜ ካባኹም ዝተምሃርክዋ ንሳ እያ ነይራ። ብፍላይ ኣብቲ መጀመርታ ግዜ ከይትረዳዳእ ትኽእል ኢኻ። ብዙሕ ነገራት ኣሎ ዝጎድለካ። እንድሕር ኣብቲ ስደት ሓድሽ እንድሕር ኮንካ፣ ብፍላይ ናብዚ ምዕቡል ዓለም መጺኻ ገለ ብዙሕ ነገር እዩ ዝጎድለና፣ ካብ ነብሰይ ጀሚረ ብፍላይ ክሪኦ ከለኹ ማለት እዩ። ሕጂ እታ ናትኩም ዝገበርኩማ ንሕና ሕጂ መጀመርታ ኣይንገብረና ነርና ከምኡ። ደሓር ግን ሕጂ ኣብዚ ሕጂ ግዜ ክትሪኦ ከለኻ ኣዝዩ ናይ ምርዳእ ባህሪ፣ ናይ ምርዳእ መንፈስ፣ ትተሓጋገዝ ነንሕድካ፣ እቲ ሓደ ኣይግዳዕ፣ እቲ ሓንቲ ኣይትግዳዕ፣ ነንሕድካ ይህን ሚ እንዳተባሃልካ ትገብሮ ነገር ኣዝዩ ጠቓሚ፣ ኣዝዩ ሓጋዚ እዩ፣ ካባና ካብቲ ዝገበርናዮ ማለት እዩ። እዚ ከም ዘሎ ያነታ እዚ ከም ዘሎ ኦኬ፣ ሕራይ ኣሚንናሉ ኣለና፣ ስድራና ክንሕግዝ ከም ዘለና፣ ኣሕዋትና ክንሕግዝ ከም ዘለና። እዛ ነገር እዚኣ ንኣብነት ሓንቲ ዒላ ኣላትና ንበላ፣ ካብኣ ጥራይ ኩሉ ግዜ ንግልል እንድሕር ኮይና፣ ዋላ ኣርባዕተ ኣሕዋት ዋላ ሓሙሽተ ኣሕዋት ንኹን፣ ዝኾነ ነገር ከም ሰብ መጠን ዝኾነ ነገር ከጋጥመና ንኽእል እዩ። ዋላ ሓንቲ ነገር ኢንሹራንስ ናይ ህይወትና የብልናን። ምናልባት ናይ ጥዕና ክህልወና ይኽእል እዩ። ነዛ ህይወትና ግን ኢንሹራንስ የብልናን። ስለዚ እዛ ዒላ እዚኣ ጠጠው ክትብል ትኽእል እያ። እቶም ስድራ እቶም ኦፍኮርስ ኣቦኻን ኣዴኻን ክሕገዙ ኣለዎም ኢና ንብል። ሓጋዚ ከዓ የብሎም፣ ንሕና ኢና ክንሕግዞም ንኽእል። ኣሕዋትና ከዓ ከምኡ ማለት እዩ። ስለዚ እንታይ እዮም ክገብሩ ዝኽእሉ? ካብታ ሓገዝ ወፃኢ ከመይ ገይሮም እዮም ነብሶም ክኽእሉ ዝኽእሉ? ምክንያቱ ኩሉ ግዜ ንዓኻ ጥራይ ካባኻ ጥራይ እንድሕር ዝፅበዩ ኮይኖም ሲ መዓስ እዮም ከ ህይወቶም ክመርሑ? መዓስ እዮም ከ ሓዳሮም ገይሮም ድዮም ዋላ ገለ ገይሮም ሲ ኩሉ ግዜ ዲኻ ንስኻ ንዕኦም ክትነብር ንዕኦም ክትሕግዝ? ኣቦኻን ኣዴኻን ከም ንቡር ወሲድና ኣለና። እቶም ኣብ ናይ ኣሕዋት ዘሎ ነገር ሲ ነዚኣ እስኪ ቁሩብ ኣስፋሕ ኣብለና። እንታይ ክገብሩ ይኽእሉ ካብ ወፃኢ? ያ፣ ኣይ ቲንክ እታ ቀንዲ ኣገዳሲት ሕቶ ድማ እዚኣ ኮይና ትስምዓኒ። ምክንያቱ ንስድራና ንሕግዝ ኣለና እናበልና ነልምስ ከይንህሉ ከዓ ክንጥንቀቕ ኣለና። ምክንያቱ እዚኣ ክብል ከለኹ ኣነ ካብ ተመክሮ ዝተበገሰ እዩ። 13 ዓመት ኣብ ኤሮጳ ገይረ ክትብል ከለኻ ጠጠው ኣይብልኒ እቲ ሓገዝ። ኦፍ ኮርስ ኣብዚ ግምት ክንወስደሉ ዘለና ኩነታት ናይ ዓድና ስለ ዘይተቐየረ ከዓ ዓቢ ምኽንያት ኣለዎ። ካብ ሰብ ዝደሊ ሰብ ብዙሕ ኣይኮነን። ሰብ ኣይደልን እዩ ክልምን። ተኽኢሉ ብቅልጽሙን ብረሃጹን ክድረር እዩ ዝደሊ። ግን ሓደ ሓደ ግዜ እቲ ኩነታት ኣብ ዓድና ዘሎ ምስቲ ናይ ኣገልግሎት ምስቲ ናይ ገለን ጠቕላላ ዕድል ዘይሂቦም ኩነታት ኣለዩ። ግን ስቲል ሓንቲ ኣዘራርባ ኣላ። ሓደ ቅድሚ ሕጂ ሲ ስድርኡ ኩሉ ግዜ ሞኽ ምስ ኣበልዎ ሲ ደዊሉ እንዳያ ክስቶ ከመይ ኣለዉ ኢሎም፣ ጽቡቕ ኣለዉ። እንዳያ ክስቶ ኸ ብጣዕሚ ጽቡቕ። ኩሎም እዞም ዝብሎም ዝነበረ ኸ ደገ የብሎምን፣ ኣዝዮም ጽጉማት እዮም ካ ነይሮም ቀደም ኣብ ኤርትራ ከለዉ ከማን። ሰለስተ ኣርባዕተ ኩሎም ጽቡቕ ኣለዉ ምስ በሎም፣ እምበኣር ካብኣቶም ሓደ ከይሞተ ከይትድውሉለይ ኢልዎም ይበሃል። ብኻልእ ኣዘራርባ እንዳ ክስቶ ጽቡቕ እንተር ኣለዎ ኣብዚ ሕጂ ሎሚ ንስኻትኩም ሰብ ግራትን ሰብ ጸጋን ሰብ ገዛን ክሓስመኩም ኣይክእልን እዩ፣ ስሱዓት ስለ ዝኾንኩም ኢኹም ኢልዎም ይበሃል። ስለዚ ንኽዋዛ ኢለ። ብሓፈሻ ግን ኣብ the same ኩነታት ዝነብሩ ሰባት ከም ዘለዉ ክንፈልጥ ክንክእል ኣለና። So especially ንኣቦና ነዴና ንሓግዞም። ምረቓ ከማን ንረክብ። ክንደይ ገንዘብ እዩ ግን ናብኦም ዝኸይድ ክንፈልጥ ኣለና። ብዙሕ ገንዘብ ኣይወስዱን እዮም ሰብ። እቲ ገንዘብ ኣበይ እዩ ዝጠፍእ? ንኤርትራ ውሑድ ክሰድድ ጸኒሕካ ንሱዳን ኢትዮጵያ መዓት ገንዘብ ክሰድድ ትጅምር። እዚ ኸዓ ይስምዓካ እዩ ምስ ግዜ ክትሪኦ ከለኻ። ኣይተመሪቕካሉ፣ ኣይተመስጊንካሉ፣ ሓደ ሓደ ግዜ ኸዓ ይግበሮ ናብ ሞት እውን ዝወስድ ገንዘብ እዩ እዚ። ስለዚ እዚ ወዲ እዚ ኣብ ግምት ብምእታው ሰባት ህይወቶም ከመሓድሩሉ ዝኽእሉ ዕድል ክወሃቦም ኣሎ። I'm gonna be very pragmatic ኣብዚ ስደት መፂአ ኣነ ሓሊፈ እየ ክዛረብ ከለኹ። ምናልባት ቀደም ከምኡ ይነበረን ክትብሉ ትኽእሉ ኢኹም፣ ግን ቀደም ዝበሃል ነገር ካ የለን። ምፅእ ምስ በልካ ደገ ክትሓድር ተዘይጀሚርካ፣ ክሽገር ተዘይጀሚርካ ኣይትዓብን ኢኻ፣ ኣይትበስልን ኢኻ። ብስለት መዓስ እዩ? ካብ ስራሕ፣ ካብ ፀገም፣ ካብ ድኻም እዩ ድመፅእ። So ንሓደ ሰብ ኣብ ቀላይ ደርቢኻ ምሕንባስ ልመድ ተኢልካዮ፣ trust me፣ ይለምድ እዩ። ከቲ ቀላይ ክቐትሎ የብሉን። እሱ ሪስክ ኣሎ። ግን ብሓፈሻ ግን ሰባት ንክሰርሑ ዕድል ክወሃቦም ኣሎ። ንኣብነት ኣብ ስደት ኣብ ሱዳን እንተሎ ወይ ኣብ ኢትዮጵያ እንተሎ እቲ ሰብ ንክሰርሕ ድፍኣዮ፣ ይሕግዞ ኣሎ ክትብል ኣለኻ። ወይ ክመሃር ሓግዞ ወይ ክሰርሕ ሓግዞ። ምክንያቱ ሙሉእ ህይወቱ ከተንብሮ ኣይኮንካን ወይ ከተንብራ ኣይኮንካን ንስኻ። ገለገለ ሰባት ዛረቡን እዮም ንዓይ ካብ ገዛ ወፂኦም ኣይፈልጡን እዮም። So much ኣብ ናይ ሕልሚ ዓለም ይነብሩ። ሓንቲ ፅንፅዋይ ዝሰማዕኩ ሓንቲ ጓልሲ ካብ ኬንያ ድያ ካብ ኡጋንዳ ምስ መፀት ኣብ ገዛ ሰራሕተኛ ስለ ዝነበራ ኣብዚ ኤሮፓ ምስ መፀት ንሓፍታ ሰንቢዳ ኣነ ክምለስ እየ ኢላ ኢሎማ ናብቲ ኬንያ። ምክንያቱ ፅቡቅ ህይወት ስለ ዝነበራ እቲ ከመይ ምዃኑ ኣይትፈልጦን ነይራ ኢሎም። ሕጅስ እቲ ሰብሲ ይሕግዞ ኣለኹ እናበልካ ተልምሶ ከይትህሉ፣ ንክሰርሕ ዕድል ሃቦ፣ ንክመሃር ድፍኣዮ፣ ንክበላሓት ድፍኣዮ። ፅባሕ ንጎ ኣብዚ ምስ መፀ ድማ ኣብ ህይወት ክዕወት ይኽእል። እንተዘየለ ሎሚ ኣብኡ ከለኻ ብገንዘብ ትሕለብ ኣለኻ፣ ፅባሕ ካብዚ መፂኡ እውን ኣይከትሕጎስን ኢኻ ቦም፣ ንሶም እውን ኣይክሕጎሱን እዮም። ኣብ ስድራ ቤት ኣብ ኣቦናን ኣዴናን ክኸውን ከሎ ግን እንተኽኢልና ንሓግዞ፣ ኣይሸገሩ። ኢንሹራንስ የብሎምን፣ ጥሮታ የብሎምን፣ ገለ የብሎምን፣ ንሕና ኢና ዘለናዮም። ስለዚ ክንሕግዞም እንተኽኢልና ንዖም እውን ዘይምብልሻዎም፣ እቲ ናይ ቀደም ዝነበረ ጭውነቶም ሒዞም ፃዕራማት ንክኾኑ ዳ ንሓግዞም እምበር ንክለምሱ፣ ምክንያቱ ምንቅስቃስ እውን ኣድላዩ ስለ ዝኾነ። ብሓፈሻ ግን ብነብሶም ክመሓደሩሉ ዝኽእሉ እንተሎ እሱ እዩ እቲ ዝበለፀ። እቲ ዕድላት እንተሎ እሱ እዩ እቲ ዝበለፀ። ኩልና ንፈልጦ ኢና እዚ። ኣብ ኤርትራ ምስ ዘሎ ኩነታት ርኢኻ ግን፣ ምስቲ ዘሎ ፖሊሲታት ርኢኻ ግን፣ ሓደ ሓደ ግዜ ኻ ሪያሊስቲክ ክትከውን ኣለካ። ንፈልጦ ኢና እቲ ኩነታት፣ ክንደይ ግዜ ፈቲና ኢና፣ ግን ንሓውኻ ትካል ክትገብረሉ ትፍተን ይግፈፍ፣ እንታይ ትገብር? ክንደይ ገንዘብ፣ ካብ ተመክሮ ኢና ንዛረብ ዘለና። እዚ ዘጋጥም ስለ ዝኾነ እቲ ኩነታት ኣብ ዘየለ ካብ ምህውታት፣ ብፍላይ ኣብ ስደት ንዘለዎ ግን this is very serious። ፅባሕ ንግሆ ክዕወቱን ክሕጎሱን ንደልዮም እንተለና ሎሚ ንገብሮ ዘለና ኢና። ኣብ ኢትዮጵያ ድዩ ኣብ ሱዳን ዘሎ ክመሃር፣ ክምዕብል፣ ነቲ ቴክኖሎጂ ዝፅበዮ ዘሎ ክዳሎ ክንሕግዞ ኣለና። በንፃሩ ናይ መወዳእታ ከም መደምደምታ እውን ክትኮነና ትኽእል እያ ምስለኒ። ኣብ ስደት ኣብ ደገ ዘለኻ ኸ ክትሕግዝ ከለኻ፣ ንኣብነት ሰብኣይ ጥራይ ይሰርሕ ንበሎ፣ ቅልል ክብለና ኣብ ብዙሕ ግዜ ስለ ዝረአ፣ እታ ሰበይቲ ገዛ ትውዕል ኣላ፣ ሓንቲ እቶት እያ ዘላቶ። ቀዳመይቲ እታ ሰበይቲ ካልእ እቶት ክትእትወሉ ትኽእል ከነተባብዕን ዕድል ክንከፍተላን ክንክእል ኣለና። ንኣብነት ኣነን ቲትን ብሓደ ክንሕግዝ ንፍትን ኢና። ቲቲ ግን ናታ እቶት ኣለዋ፣ ናታ ቢዝነስ ኣለዋ። ስለዚ ናይ ግድን ኣይኮነትን ንነፍሲ ወከፍ ነገር ንዓይ ክትሓተኒ። She has already, and I really push her sometimes. ናትኪ ኣታዊ ክህልወኪ ክኽእል ኣለዎ፣ ኮንፊደንት ክትኮኒ እንተኮይንኪ። ንምንታይ ኣነ ኣታዊ ይገብር፣ ንምንታይ ከም ስድራ እቶት ኣለና ብዘየገድስ፣ ንስኺ ኣፍ ልብኺ ነፊሕኪ ክትዛረቢ እንድሕር ኮይንኪ፣ ክትረግፂ እንድሕር ኮይንኪ፣ ናትኪ እቶት ክህልወኪ ኣለዎ። ኣብቲ ቢዝነስ ናተይ ክገብር ከለኹ ንኣብነት ቦታ ኣለዋ እሳ ናታ ክሰርሖ ዘለዋ። And I am serious። ዘይሰሪሓቶ ይቁጣዕ እየ፣ ግድን ክሰርሖ ድማ ሓላፍነት እየ ዝባነ ይገብሮኒ። እዚ ድማ ነታ ከም ሰብ ነገር ንሳ እውን ሓላፍነት ኣብቲ ስድራሲ ኣብ ጆርጆ ተፀጋዒት ኣይኮነትን። ናፅነት ዘለዋ ሰብ ክትከውን እየ ዝደሊ። እታ ጓል ኣንስተይቲ ምሳኻ ዘላ እውን ከምኡ ንኽትከውን ኣተባብዓያ። ትመሃር። ምናልባት ሕጂ ትፈልጦ ነገር ተዘይብላ ትመሃር፣ ትዕበ፣ ትንቃሕ። ድሕሪኡ ኣብቲ ሓገዝ እውን ኣፍ ልባ ነፊሓ ክትሕግዝ ትኽእል እያ ስድራ፣ ክትሕግዘካ ትኽእል እያ ነቲ ሓዳር። ብከምዚ ተኸይድና ድማ እቲ ህይወት ይጥዕም። ነዊሕ ኣርእስቲ እዩ፣ ብዙሕ ክንዛረብ ንኽእል ኢና። ብከምዚኣ ግን ሓበሬታ ክበኪ ክእል። ያ፣ ብርግፅ ኩሉ ገሊፅካያ ኻ ሓቂ ዘረባ ኣነ ከበላሽዎ እንተዘይኮይነ፣ ግን ሓንቲ እንታይ ክብል ደሊ ኣነ ብዙሕ ግዜ ነቶም ንሕና ንነብረላ ዘለና ስድራ ንደቅና ክንርስዖም የብልና። ብፍላይ ንመፃኢኦም፣ ፅባሕ ንግሆሲ፣ ንስድራና ጥራይ ንደገ ጥራይ እንድሕር ከምዚ ክንገብር ኮይና፣ እቶም ኣብቲ ምሳና ዘለዉ ቆልዑ፣ ስፔሻል ኣብ ኤሮጳ ኣለዉ ወላ ኣብ ገለ ኣለዉ ክንብል ንኽእል ኢና። ግን ካባና ንሕና ንሕዘሎም ነገር ግን ናይ ግድን እዩ ዘድልዮም ወለዲ ስለ ዝኾና፣ መንግስቲ ከምህሮም እዩ ዶ ገለ ገለ ኢልና ደይኮነሲ ንዕኦም ክንርስዖም የብልና። ንዕኦም ኩሉ ግዜ ኣብ ግምት ክንእትዎም ኣለና። ነቶም ኣብ ተሰዲዶም ዘለዉ ኣሕዋትና ከዓ ኣብ ኢትዮጵያ ድዮም ኣብ ገለ ዘለዉ ኣትሊስት ገዛ ክራዮም ተኸፊልካሎም ንመግቦም ግን መቐይሮም ከምፅኡ ከም ዘለዎም ክትምህሮም ክትክእል ኣለካ ክሳብ እቲ ዝኾነ ነገር ዝኸውን። እዚ ናህና ተመክሮ ኢና ከነካፍለኩም ፀኒሕና። ብፍላይ ንስኻትኩም ናትኩም ተመክሮ ክህልወኩም ይኽእል እዩ። ምናልባት እውን ከም ሓገዝ ካልኣይቲ ክፋል ክንገብረላ ንኽእል። ምናልባት ናትኩም ሕቶታት ክንፅበ ኢና። ኣብ ካልእ፣ ብካልእ ኣርእስቲ ብካልእ ቪድዮ ክንመፃኩም ኢና። ሰሰናይ። ውስኽ ከብለላ ቲቲ፣ ክትዛዝምያ ቅድሚ። ኣብ ቅዱስ መፅሓፍ ኣበይ ምዃኑ ኣይፈልጥን እየ፣ እቶም ትፈልጡ ንገሩ እንታይ ትብል ኣላ? ንፉዓት ወለዲ ወይ ንፉዕ ወላዲ ንደቁ ዘይኮነ ንደቂ ደቁ ሃብቲ የትርፍ እያ ትብል። ስለዚ ጀነሬሽናል ዌልት ዝብልዎ ሕጂ ብዚ ናይ ሎሚ ዘረባ፣ ንደቅኻ ዘይኮነስ ንደቂ ደቅኻ ክትሓስብ ኣለካ። I am for sure፣ ንሕና ከምኡ ኢና። ንደቅና ዘይኮነስ ንደቂ ደቅና እውን ክንጠቅም ንኽእል ኢና ዝበልናዮ ኣካይዳ እዩ ዘለና። ንስኻትኩም እውን ከምኡ ክትኮኑ እንተዘይጀሚርኩሞ ሎሚ ክትጅምርዎ ኩሉ ዘድሊ ፋይናንሳዊ ኣካይዳ ዝሕግዝ ብዙሕ ትሕዝቶ ኣለና። ፕራይቨት ትምህርቲ ኣለና፣ ናብ ኢንቨስትመንት፣ ናብ ቢዝነስ፣ ናብ ኩሉ ክሕግዘኩም ዝኽእል። ንሱ እንተዘየድልየኩም እውን ባዕልኹም ክትገብርዎ ትኽእሉ እንተኮይንኩም እውን ግበርዎ። እዚኣ ከም ለበዋ ክርስዕ ኣይደለኹን። እምበኣር ናይ ሎማዓንቲ ቪድዮና ኣብዚ ወዲእና ኣለና። ኣብ ካልእ ቪድዮ ብካልእ ኣርእስቲ ክሳብ ንመፃኩም ሰሰናይ።